ሕጊ ቁጥሪ 7 ነቲ ትርጉም ዘለዎ ሰዓቦ ኣብዚ ግዜ እዚ ንህይወትካ ኣብ መጻወድያ ዓነውቲ ነገራት ክትኣቱ ምኽንያት ካብ ዝኾኑ ዓበይቲ ነጥብታት ኣብ ቀዳማይ ደረጃ ዝስራዕ ማሕበራዊ ሚድያ እዩ። ብሰንኪ እዚ መጻወድያ ዕላማኻን ትርጉም ምንባርካን ክሳብ ዝጠፍኣካ ናብ ክትምለሰሉ ዘይትኽእል መንገዲ ይወዘካ። ካብቲ ዝገርም ነገር እዚ መጻወድያ እዚ ካብ ምቹእነት ዝብገስ ኮይኑ ግዝያዊ ደስታ ዝፈጥር እዩ። እቲ ነባሪ ለውጥን ዕቤትን ክትፈጥረሉ ትኽእል መንገዲ ሓርጎዝጎዝ ዘለዎን ዘይምቹውን ምስ ምዃኑ ሰባት ብቐሊሉ ተስፋ ይቆርጹ እሞ ናብቲ ግዝያዊ ደስታ ዝርከቦ መጻወድያ ይኣትዉ። ኣብ ትፈትዎ ሞያ ምስራሕ፣ ዋጋ ዘለዎ ስራሕ ምስራሕ፣ ትርጉም ዘለዎ ሪሌሽንሺፕ ምፍጣር ገለ ካብቲ ምንጪ ናይ ነዊሕ ደስታ ምዃኑ ድማ ይገልጽ። ሻምናይቲ ሕጊ ሓቂ ተዛረብ ወይ ከዓ ኣይተሓሱ። ሓቂ ንነብስኻ ንሕብረተሰብካን ሰላም ዘለዎ ህይወት ክትመርሕ ቀንዲ መሰረት እዩ። ወላ እውን ንጽቡቕ ዕላማኻ ኢልካ ሓሶት እንተተዛረብካ እቲ ንዕኡ ሒዙ መጽእ ዕግርግር ግን ዘይተርፍ እዩ። ምስ ገዛእ ነብስና ኾነ ምስ ካልኦት ብቕንዕና ምቕራብ የድሊ። ወላ እውን ኣብቲ ዝመረረ እዋናት ሓቂ ተዛሪብካ ነቲ ክውንነት ምግጣም ነባሪ ሰላም ይፈጥር።